ዝበረኸ መንነት ብሄራዊ መንነት እዩ ኢሎም ዝሰብኩ መንእሰያት ኣብ እዋን ፖለቲካ ብሄራዊ መንነት ዝተወልዱ ወይ ተወሊዶም ዝተኾስኮሱ ክኾኑ ኣለዎ። ኩል ህዝብታት ዓለም ሓው ክነሱ ህዝቢ ትግራይ ሓውና እዩ እናበሉ ዝምድሩ ቁንቁኝ እዩ። ሰላም ክቡራት መንእሰያት ኣብ ውሽጥን ወፃእን ኣብ ዝሓለፈ ቀዳማይ ክፋል ተኸታቲልና ነርና። ንሎሚ ከዓ ካልኣይ ክፋል ሒዘልኩም ቀሪበ ኣለኹ። ጽቡቕ ምክትታል። ሰላም ክቡራት መንእሰያት ኣብ ውሽጥን ወፃእን ከመይ ቀኒኹም? ከመይ ቀኒኹም? ጸጋ ጥዕናኹም? ከምቲ ኣብ ዝሓለፈ ክፋል ዝተዛረብናሉ ሕና መሰረታዊ ነገር እዩ። ጽቡቕ ቀኒኹም ክትኮኑ ከዓ በዓል ሙሉእ ተስፋ እየ። ብዘይ ጥዕና ደኣ እሞ ኣብ ዝሓለፈ ቀዳማይ ክፋል መደበይ ብዛዕባ ኣምር መንእሰያት መንእሰይ ዝበሃል ከመይ እዩ ተርኡ ኣብ ሕብረተሰብ እንታይ እዩ ዝብል ሓደ፣ ካልኣይ ብዛዕባ እቲ ብሸነኽ ደቡብ ሸነኽ ኢትዮጵያ ማለት እዩ ብቐጻሊ ዝመጽእ ጉጉይ ዝኾነ ፖሊሲ ናይቶም በብተራ ዝመፁ ነበሩ ስርዓታት ናይ ኢትዮጵያ እንታይ ጌጋታት ከም ዝነበሮም እንታይ ሳዕቤን ከም ዝኸተለን ተነኺፍናዮ ነርና ኢና። ብዛዕባ ወያነ ዝፈጠረቶ ናይ ብሄር ፖለቲካ እውን ተነኺፈዮ ነይረ። ብዛዕባ ኣብ መግዛእታዊ ዶብ ክህልወና ዝግባእ መረዳእታ እውን ኣስፊሕና ካልእ ግዜ ንዛረበሉ ምዃንና ብምግላጽ ቁሩብ ተነኺፈዮ ነይረ። ኣብቲ መወዳእታ ከዓ ብዛዕባ እቲ ብናይ ወያነ ናይ ብሄር ፖለቲካ ተኸስኪሱ ዝዓበየ መንእሰይ ኣስገዶም ዘቕረቦ ቪድዮ ጋቢዘኩም ነይረ። ንሱ ኣብዚ ካልኣይ ክፋል እውን ክንዛረበሉ ስለ ዝኾንና ከም መሰጋገሪ ዝኣተወ እዩ ነይሩ። ኣስፋሕ ኣቢልና ክንዛረበሉ ኢና። እዚ ናይ ቀዳማይ ክፋል ዝነበረ መደብ እዩ። ብዛዕባ እቲ ሕውነት ምስ ህዝቢ ትግራይ ዝብል ክልተ ክፋላት ካብቲ 4 መለክዒታት ተነኺፍና ነርና። እቲ 4 መለክዒታት ኢለ ኣቐሚጠዮ ዘለኹ እንታይ እዩ? ሓደ ብጂኦግራፍያዊ ቅርበት፣ ካልኣይ ብቋንቋ ክንሪኦ ኢና ክንፍትሾ ተገላልጻ ከመይ እዩ ዝኽየድ፣ ሳልሳይ ከዓ ብዓልየት ወይ መንነት ክንሪኦ ኢና፣ እቲ ራብዓይ ብስነ ኣእምሮኣዊ ምትእስሳር ወይ ብውዳበ ክንሪኦ ኢና። ኣብዚ 4 መምዘኒታት ወይ ረቑሒታት ተመርኲስና ክንዛረብ ከለና እተን ክልተ ኣብ ዝሓለፈ ቀዳማይ ክፋል ተነኺፍናየን ነርና። ጂኦግራፍ እንድሕር ኮይኑ ብሸነኽ ደቡብ ንብሎ ዘለና ራይ ትግራይ እያ። ትግራይ ጥራሕ ግን ኣይኮነትን ኢትዮጵያ። ምክንያቱ ከምቲ ብኣሞይ ዝተዛረብናሉ ብሰሜንን ምዕራብን ናይ ኤርትራ እንተኺድና ሱዳን ንብል እምበር ነፃ ሲልና ከሰላ ፖር ሱዳን ገዳረፍ ክንብል ኣይንውዕልን ኢና ኢልና ተዛሪብናሉ ነርና። ስለዚ ብጂኦግራፍያዊ ቅርበት ኣሕዋት ኢና፣ ጎረባብቲ ኢና። ንስኻ ክትድቅስ ጎረቤትካ ይድቅስ ዝበሃል ምሳላ ስኡ ኢሉ ይመፅእ። ኣብኡ ፀገም ዘሎ ነገር ኣይኮነን። ብቋንቋ እንተመፂና ከዓ ከምቲ ንሱ ኢልዎ ዘሎ ቋንቋ ከም ናይ መንነት መግለፂ ወሲዱስ ኣሕዋተዮም ሓዊና እቲ ጸላኢ እቲ ሃገራዊ መንነት ናይ ኤርትራ እቲ ተሃኒፆምሉ ዘለዉ ዶ ገለ ዶ ዝብል ዘረባታት ይምፅእ ነይሩ። ኣዳይ ነገር ኤርትራውያን ኢሉ ዝዛረብ እንተልዩ ኤርትራውያን ሓንቲ ቋንቋ ጥራሕ ኣይኮነ ትውግአላታ። ትግርኛ እታ ምስ ትግራይ ተዳው ናይ ብሄረ ትግርኛ ቋንቋ ኣለሓላ እቲ 8 ቋንቋታት ናይትን ብሄራት ህዝቢ ኤርትራ ሓወይ ክብሎ ከለኸ ንዓዓ ተነጠቓሊሉ ድዩ ወይስ ነታ ናይ ትግርኛ ክፋል
دعوسيدي بزنا ቋንቋን ድሕሪ ክንዛረብ ኮይንና ሃገራት ክቆማ ከለዋ ብምግዛእታዊ ዶብ ቅድሚ 134 ዓመት ንውሰዶ እዚ ቋንቋ ትግርኛ ተዛራቢ ንብሎ ዘለና ኣብ ዶብ ናይ ኤርትራን ዝከበሳዊ ክፋል ናይ ትግራይ ከዓ እቲ ሰሜናዊ ክፋል እንብሎ ዘለናስ ከመይ ዓይነት ቋንቋ ትግርኛ ይዛረብ ነይሩ? ብሓቂ ህዝቢ ትግራይ እዚ ሕጂ ንሪኦ ዘለና ድሕሪ 134 ዓመት ኣስፋሕፊዑ ዘሎ ናይ ቋንቋ ትግርኛ ቀደም ነይሩ ድዩ ዝብለና ዘሎ? ከምኡ ድዩ? ከምኡ ይኮነን። ቋንቋ ዳይናሚክ ስለዝኾነ ምዕብል እዩ። እቲ ቋንቋ ትግርኛ ተዛራቢ ዝበሃል ኣብተን ወሰናስን መጀው ዳ እምበር ንብሙሉኣ ትግራይ ኣንፂእኻ እዚ ከዓ ኤርትራ ከዓ ኣካል ናይ ትግራይ ከም ዝኾነት ከተምስል ጌርካ ሓወይ ኢዶ ገለዶ ገለ ኢልካ ምዝራብ ኣየድልን እዩ። ምድንጋር ኣብ መንእስያት ንምፍጣር ኣየድልን እዩ። ስለዚ እቲ ናይ ቋንቋ ምትእስሳር ዝበሃል ኣብቲ ጫፍ ናይ ክልቲኡ ሰሜናዊ ክፋል ናይ ትግራይን እዚ ደቡባዊ ክፋል ናይ ኤርትራ ጌርካ እዩ ክቕመጥ ዝግብኦ። ብሙሉአተን ካልኦት ክሒድካ ከም ኤርትራ ናይ ሓደ ብሄር ቋንቋ ተዛራቢት ጌርካ ከተቕርባ ግን ስነ መጎታዊ ኣይኮነን፣ ንምትንጋር ክቐርብ እንተዘይኮይኑ ማለት እዩ። ሕጂ ናብቲ ናይ ዓልየት ዝበሃል ጉዳይ ንኸይድ። ዓልየት ወይ መንነት ይበሃል። መንነት ወዲ ሰብ ከመይ ኢሉ እዩ መፂኡ? ወዲ ሰብ ከመይ እዩ ናብዛ ዓለም እዚኣ መፂኡ? ኣብ ኣፈጣጥራ ደቂ ሰብ እንተመፂና ኣብ ዓልየት ማለት እዩ ነገራውያንን ምሳላውያንን ዝበሃሉ ፈላስፋታት ትዛረብዎ ኣሎ። እዚ ፍልስፍና እዚ ንዊሕ ዓመታት ዝኸደ ክሳዕ ሕጂ እውን ነናቱ መስመር ሒዙ ዝጓዓዝ እዩ። እዞም ነገራውያን እንታይ እዮም ዝብሉ? ነገር ወይ ውዱድ ፈጣሪ የብሉ፣ ኣይመውት፣ ኣይጠፍእ፣ ኣይፍጠር፣ ኣይመውት፣ ኣይጠፍእ። እዞም ምሳላውያን ከዓ ንሕና ነቲ ውዱዕ ንብሎ ዘለና ናይ ብሓቂ ህላዌ የብሉን፣ መንፈስ ንመንፈስ ዘንፀባርቕ እዩ። ስለዚ እቲ ፈጣሪ መንፈስ ወይ ንቕሓት እዩ ይብሉ። እቶም ነገራውያን ኣይፋሉ ንቕሓት ድሕሪ እቲ ውዱዕ እዩ መፂኡ። ካብቲ ውዱዕ ነገራት ነዊሕ ጉዕዞ ምስ ተኸይደ ኣብ ነዊሕ ጉዕዞ ፍጥረታት መፂኦም ካብቲ ውዱዕ። እዞም ፍጥረታት እዚኦም ከዓ ብገለ ሸነኽ ብገለ ሸነኽ ሰብ ብኢቮሉሽን እናማዕበለ መፂኡ ይብሉ። ሚሳላውያን ከዓ ይፋሉ ከም ተቐዲመ ዝበልክዎ ንቕሓት ወይ ሚሳል ኣቐዲሙ ዝተፈጥረ እዩ። እዚ እንሪኦ ዘለና ውዱዕ ኣብ ዓለምና ከዓ ነፀብራቕ ዳኣ እምበር ናይ ብሓቂ ህላዌ ኣይኮነን። እቲ ናይ ብሓቂ ህላዌስ እቲ ሚሳላዊ ሸነኽ እዩ ክብሉ እሞ እዞም ምሳላውያን ከይዶም ኣብቲ ናይ ሃይማኖት መስመር እዮም ዝኣትዉ። ሃይማኖት ከ እንታይ እዩ ዝብለና? እቶም ኣብ ሚሳልነት እንኣምን ሚሳላውያን እንፈልጦ እዚ ዝስዕብ እዩ። ኣብ ቅዱስ መፅሓፍና ሰፊሩ ከም ዘሎ ኣብ ኦሪት ዘፍጥረት ቀዳማይ ምዕራፍ ፍቕዲ 1 ኣምላኽ ብመጀመርታ ሰማይን ምድርን ፈጠረ። ምድሪ በረኻን ጥራያን ነበረት፣ ፀልማት ከዓ ኣብ ልዕሊ መዓሙቕ ነበረ። መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ። ኣምላኽ ከዓ ብርሃን ይኹን በለ፣ ብርሃን ድማ ኾነ። ኣምላኽ ነቲ ብርሃን ካብ ፀልማት ፈለዮ፣ ነቲ ብርሃን መዓልቲ ኣውፅኣሉ፣ ነቲ ፀልማት ከዓ ለይቲ ኣውፅኣሉ። ምሸት ኮነ ብጊሓት እውን ኮነ ሓንቲ መዓልቲ። ከምዚ ኢሉ ኣምላኽ ኣብ ካልኣይ ሳልሳይ ራብዓይ ሓምሻይ መዓልትታት ዝገበሮ ዘበለ
ካብ ፍቕዲ 1 ክሳብ ፍቕዲ 25 ኣብ ቅዱስ መፅሓፍና ተዘርዚሩ ይርከብ። ስለዚ ኣዳምን ሔዋንን ኣብ ሻድሻይ መዓልቲ ብኣርኣያ ስላሴ ተፈጢሮም ማለት እዩ። ምናልባት ሻድሻይ መዓልቲ ክንብል ከለና ኣልንቓሉ ኮይኑ ትርጉሙ እዚ እንፈልጦ ንሕና መዓልታት ማለት ኣይመስለንን። ሓደ መዓልቲ ብዝበሃላ ናይ መፅሓፍ ቅዱስ ሓደ መዓልቲ ክንደይ ሸሓት ዓመታት እዩ ትርጉም ኣይንፈልጦ። ስለዚ እሱ ምስጢር ናይቲ ናይ ሃይማኖት እዩ። ንሰብ ሃይማኖት ንገድፎ ኣብቲ ናይ ነገራውያን ተመፂና ኸዓ እንታይ እዮም ዝብሉ ከምዚ ቀዲመ ዝበልክዎ ናይ ዳርዊን ክልሲ ሓሳብ ዝበሃል እዩ ተማዕቢሉ እቲ ውዱዕ ነገር ኣየር፣ ማይ፣ ሓመድ፣ ሓዊ ወዘተ እዚኣቶም ናብ ሓደ ፍጥረት ኣብ ምምዕባል ባይታ ኮይኖም ካብዞም ፍጥረታት እዚኦም ከዓ እዚ ኤፕ ዝብልዎ ወይ ህበይ ንበሎ ናብኡ መልክዕ ኸይዱ ድሕሪኡ ከዓ ጭርኡም ሊቑ ከዓ እቲ ህበይ ናብቲ ሰብ ማዕቢሉ እዚ ድማ ኣብ ሚልዮናት ዓመታት ዝተኸስተ ፍፃሜ ኢሎም እዮም ዘቕርብዎ። ስለዚ ናብቲ ፍልስፍና ክምለስ ማለት እዩ ነገራውያን ምሳላውያንን ዝብልዎ መወዳእታ ኣበይ እዮም ዝራኸቡ ናብ ዝብል ክኸይድ ምክንያቱ ርእስትና ብዛዕባ ፈጣጥራ ወዲ ሰብ ስለ ዝኾነ ንድሕሪት ትመለስ እየ ማለት እዩ። ኣብ ስነ ቅርሲ ወይ ኣርኪኦሎጂ ከምኡ እውን ኣብ ስነ ሰረት ጀነቲክስ ዝብልዎ ኣብ ስነ ቅርሲ ሂወት ፓሊዮንቶሎጂ ዝብልዎ ኣብዚ ዝተገብሩ መፅናዕትታት ከም ዘነፅርዎ ቅድሚ 1,800,000 ወይ ቅድሚ 1.8 ሚልዮን ዓመታት ኣብ ዝነበረ እዋን ኣብዚ ቀርኒ ኣፍሪካ ሰባት መልክዕ ናይዞም ድሓር ሰባት ዝኾኑ ማለት እዩ ወይ ዝኾና መበገሲ ዝተረኣየሉ ቦታ እዩ። እዞም ፍጥረታት እዚኦም እንተ በቲ ናይ ሚሳላውያን ኣመፃፅኣ ኣዳምን ሔዋንን ኮይኖም ተፈጢሮም እንተ በቲ ናይ ዳርዊን ክልሲ ሓሳብ ዝበሃል ከይዶም ህበይ ጭርኡም ሊቑ ሰብ ኮይኖም እዚ ኣበሃህላ እዚ ምናልባት ብፍላይ ከም በዓል ስርዓት ደርጊ ዝኣመሰሉ ናይ ዲቕ ዝበለ ናይ ወተሃደራት ስርዓት ኣሜሪካውያን ሓገዝ ምስ ከልእዎ እዚ እውን ኣብ ታሪክ ኣስፊሕና ንዛረበሉ ኢና ምስ ከልእዎ ካባ ናይ ሶሻሊዝም ተኸዲኑ ዘምፅኦ ናይ ሶሻሊዝም ርሑ ነይሩ። ናይ ደርጊ ካድረታት ክመሩ ከለዉ ነዚ ናይ ዳርዊን ክልሲ ሓሳብ ብመስሓቕ ዝኾነ መገድታት የቕርቦ ነይሩ። ሓንቲ ምስዚኣ ተኣሳሲራ ትኸይድ ምስ ናይ መንነት ናይ ኣቦይ ዘገርግሽ ሓንቲ ዕላል ትዝ ኢላትኒ ኣቦይ ዘገርግሽ በዓል ዓተ ክሌዛን እዩ ዕልያን ምስ መፀ ዓበይቲ ዓዲ ክውዕለ ኢሉ ዓበይቲ ዓዲ ኣክውለ ኢሉ እሶም ከዓ ሓደ ካብ ዓበይቲ ዓድታት ስለ ዝኾነ ተኣኪቡ ሕጂ ተርጓማይ ኣብ ጥቕኦም ተቐሪቡ እቲ ጥልያን እንታይ ሕቶ የቕርብ ብመገዲ እቲ ተርጓማይ ካበይ መፂእኻ ይብለኩም ኣሎ ይብል። እቲ ጥልያን ካበይ መፂእኻ እዩ ዝሓትት ዘሎ እቲ ተርጓማይ እዩ ከዓ ዝነግሮም ዘሎ እዋ ኣብ ርእስኻ ዝወደኻ ስጉርፎኦ ትቆልዑ ማለት እዩ ከምዚ ዝበለኦ ኣብ ርእስኻ ዝወደኻ ስጉርፎኦ ብሒላብ ዝመፃእኻ ከም ጥጥቆ ብሒላብ ዝመፃእኻ ሕጂ እታ ጃልባ እያ እታ ብባሕሪ ዝመፀላ ማለት እዩ ብሒላብ ዝመፃእኻ ከም ጥጥቆ ንሕና ሳብ ዝፀኒሕናካ ንስኻ እምበር ካበይ መፂእካ ኢሎም ሽዑ ተርጓማይ ከምዚ ይብለካ ኣሎ ኢሉ ነቲ ጥልያን ምስ ተርጎሞ ህበይ ኢሉ ብእግሪ ሸንዲዩ ሽዑ ትግጥ ምድሓን ከይነውሓና ይፅናሕ እንታይ ለመኒሶምሉ ህበይ ደይልካኒ ወሓክኻ
أنا هبي تقصو الصاغة هبي يتمعكر إلهم مليسو إذا تي فوقس بالك على ربا نايتي قدايو ممكن كم تقدم أزوالكوا إذا ناي داروين كل حساب دحري وانكالوت معبلو أمس أودست أحد شنغي أتي ناي قدس مصحفنا زبلو قال شنغي بخالد زبلو أنت اليون قال شنغي حدا زي كهاد حكجن حجي استجبر ناي سنقرسي وزي أركيولوجي ناي مريت مفحار زركا استرخب مصنحتات بزناي سنسرات والجينيتيك زبلو استرخب مصنحتات بزناي سنقرسي هيوت بوليونتولوجي استرخب مصنحتات كرأ غلو أبز أرمو أفريقاي والدسب مبوقون نالوات نزمز معتزي سئل هندسة زمت أزل غيكونا دكتور إيو أبياسو كاب كوليج ماي نفعي دكتور سقاي مدن كاب كوميشن باهلن سبورتن أبز فلتاتين خعبي زغور لي حاجز كمسجرون دل بزكات أمزي سلحزب مصنعات استرغاغز أي زوم كإلاتات زيوم مسكالو أتكوينام زرغاغز أوي بعبي كوميشن باهلن سبورتن زلو زمويا زملكتهم سباتون ኣብ ቴሌቪዥን ኤርትራ እናቐርቡ ኣስተምህሮታት ይህቡ እዮም ርጉፅ ነገር እዩ ስለዚ ቅድሚ 1.8 ሚልዮን ኣብዚ ወዲ ሰብ ክፍጠር ከሎ ካብዚ ከዓ መግዓዝ ኣሎ ኩሉ ግዜ ድሓሩን ኣስፊሕና እንዛረበሉ ሕጂ ዘለና ሰባት ቤን ኣቢልና ኢና ኣብዚ ሕጂ ዘለናዮ ኣይንፈልጥና ሕሱስ በለ ነገር እዩ ሕጂ ዘለናዮ ግን ብሕጂ ዘለናዮ ከዓ ክንከባበረሉ ዝግባአና ኣቃውማ ናይ ውዳቤታት እዩ ኣብቲ ናይ ቀደም ጀሚሩ ግን ምንቅስቃስ ናይ ኣህዛብ ተራእዩ ስለዚ እዞም ኣብዚ ከባቢና ቀርኒ ኣፍሪቃ ዝተፈጥሩ ሰባት ካብቲ ናይ በርባዕተ መሓውር ምኻድ ወፂኦም ክልተ እዳዎም ንላዕሊ ወፂኡ ብክልተ እግሪ ክኸዱ ዝጀመሩ ምፍላይ ካብቲ ናይ በውቲ መልክዕ ወፂኦም ሰባት ኮይኖም ማለት እዩ እዞም ሰባት እዚኦም ኩሉ ግዜ ምንቅስቃስ ናይ ህዝብታት ዘየቋርፅ ነገር ስለ ዝኾነ ገሊኦም ካብዚ ከባቢ እዚ ካብዚ ቀርኒ ኣፍሪቃ ንብሎ ዘለና በዚ ሰሜን ኣፍሪቃ ገይሮም ብበረኻታት ሲናይ ገይሮም ናብ ዩሮኤዥያ ሰጊሮም ዩሮኤዥያ ክንብል ከለና ምናልባት እዚ ከባቢ ማእከላይ ምብራቅ ናይ ኤስያ ክፋል ማለትና እዩ ናብኡ ምስ ሰገሩ ግን እቲ ኣብኡ ዝፀንሐ ባህርያዊ ኩነታት ስለ ዘይተፃወሩዎን ምስኡ ኣዳፕት ገይሮም ክነብሩ ወይ ክጓዓዙ ስለ ዘይከኣሉን እዞም ቅድሚ 1.8 ሚልዮን ዓመት ሰጊሮም እንብሎም ዘለና ክሰሩ ኣይከኣሉን ፀኒዶም እዞም ኣብዚ ዝተረፉ ግን ቀፂሎም ስለ ዝተሰማምዖም ማለት እዩ እዚ ከባቢ እዚ ድሓር ካብ 150,000 ክሳብ 200,000 ዓመት ኣብ ዘሎ ግዜ ከዓ ከም ብሓዱሽ እቲ ማይግሬሽን ዝብልዎ ወይ ጉዕዞ ዝበሃል ተገይሩ ሰጊሮም እዮም እዞም ዳሕሮት ዝሰገሩ ሰሪሮም እዮም ኣብ ዝኸድዎ ቦታ ሰሪሮም እዮም ወይ ብሂወት ቀፂሎም እዮም ናተፋረዩ ቀፂሎም እዮም ኣፈጣጥራ ናይ ወዲ ሰብ እዚ ስለዚ ኣሕዋት ኣይኮንናን ዘብል ምክንያት የብልናን ኩላትና ፍጡራት ደቂ ሰብ ኢና ኣበይ ዳ እቲ ፀገም ዝመፅእ ዘሎ ኣብቲ ዓንተወይ ዝዛረበሉ ነበርኩ ውዳቤ ዝበሃል ዝፈጠሮ ምዕባለታት ኣሎ ውዳቤ ብኸመይ ጀሚራ ትኸውን
تانا مجمرا ودابي كمي نيراكو نالبات ازون بينور استغيرنا كنزارو ولو نخيلينا كيدو جن ودعتو بزحج زلو ودابيتات إنا بزحنا أو ودابي ناي هاجرات أو ودابي هاجرات راح زيكونها كاو فلسفي كاو يسبريل كاو زوباوي ودابيتات وحبرت أوروبا أنا تبعنا نري بخالقهم ناي حبرت ناي زوباوي متحببات ودابيتات الرئي بخمسي حيل تفتر أب أفريقيا أو قرن أفريقيا موكلنا هزبتات كنسنا أحوات كنسنا غلاتنا ودابيتات كن فلالينا ودابيتات فلالينا ودابيتات يفلالن بر ودابيتات تي ناتخبابرها زوا حيل خون خي كمون خون جم رأسي نقدمي تحسب على نتمكحت زي كونه وين جارا زي كونه إرتراب زمدا يزبوز حسوقي مالا رأسنا إرتراويا بقبيلة ببيهر بوراجا زي كونه زحسب بهاجر يزحسب اسكي يجي زادر فزي آخر كقابزوكم ناي أبا هايلي درفيا لقاتام تقتبي ناتيو زي ما خا بعلا أبا هايلي زقورتيو اسكي نسمعيو حديثهم أبي عد غيلهم يسترى عدي لا تو إذا حتى زيا نار حتى تقرواي قريبا أنت تطول انتهي ملس مهابي تقرأ عدي تملس خوون نير ناب حدا محارا انت تقرب بس يجز الله خناتاتك إني أمارا يخون نير مالتي ناو أرومو أنت غيداغا أرومو بتقامكو نا أرومو لعلمنت زقلس درفي إخس معنا نيرو أب إرتراقب هاقري دا أبالنبر أو راجا إيقاليو بيهري إيقاليو أي بالن تبيهر نفس غودي يقولون أنكو بلو بالو بقولو يما عبل يسوقو رأسكن هاقراو تحساس باي مبر ببيهرنا تخفافلك نوشتي وين نقول كلنا تناوتك نقدمي تكسبهم هيكالني إذا زبالكم أسقدون زبالنا فيديو نتجمع كرم تعمل صبغ مبغت نابتي لومي زراخبنا مغنيات كناتو تمالي أبتي مراخو بزحان بزراخو مسرت كمزيل كان يركمون أو كي أبناء إرترا زلنا رجيت هكذا وين منجست إرترا راح يلو سلا أجر كام حساب جاي قبوي بعورو تي
ናሽናሊዝም ኤርትራን ናሽናሊዝም ኢማቹር ቢዩ ገና ማቹሪቲ ጊዜው አይበቃም ኤርትራን ናሽናሊዝም ይጸላኢ ህዝብ ትግራይ ጸላኢ መንነቱ ምን ስለዝኾነ ጸላኢ መንነቱ ገይሩ ስለዝተሓንጸ ህግደፍ ውሉድን አቦን ናይ ኤርትራ ሃገራውነት እዩ ውሉድን አቦን እዩ መቀጸልቱ እዩ ስለዚ ንስና ክንርኢ ዘለና ኤርትራዊ ሃገራውነት እዩቱ ዓብይ ሕማም ትታንጹም ዝመጽኦም ዘሎ ኤርትራዊ ሃገራ ናሽናሊዝም ኤርትራ ናሽናሊዝም እንብሎ ነገር ንስኡ ባዕሉ ኣብ ጉጉይ ህንጸት ዝተሃነጸ ስለዝኾነ ክንፍትሾ ክንክእል ኣለና ምስ ኤርትራውያን ክንጠዓምን ክንተሓዝን እንድሕር ኮይና እዚ ሃገራውነት እዚ ብዝኾነ ይኹን መለክዒ ካባና ብዝልገስ ይኹን ካብ ባዕሎም ኣብ ባዕሎም ብምፍጣር ክስበር ክኽእል ኣለዎ እዚ ዝብል እምነት ኣለኒ እዚ መንእሰይ ኣስገዶም ከምቲ ዝተባሃለ ብጂኦግራፊያዊ ቅርበት እንድሕር ኸይድና ተዛሪብናሉ ኢና ብቋንቋ እንተመፂና ከዓ ከመይ ገይሩ የቕርቦ ኣሎ ኣንተ ወይ እንተናኺፈ ነይረ ጌጋ ዝኾነ ቀራርባታት ንርኢ ኢና ብዓልየት ወይ መንነት እንተመፂና ከዓ ዘዛርብ ነገር ከም ዘይኮነ ርኢና ኢና ብውዳበ እንተመፂና ክበሃል ሕቶ እዩ ሕጂቲ ናይ ማእምራን ትግራይ ወይ ምሁራት ትግራይ ደባሊቖም ዝዛርብዎ ኣብቲ መጻጻኣ ናይ ውዳበ ከምዚ ከበሳታት ናይ ኤርትራ ከበሳዊ ክፋል ብደቡብ ሸነኽ ምስ ትግራይ ዝዳወም ማለት እዩ ኣብቲ ምምፃእ ናይ ጣልያን ኣሉላ ነይርዎ ዮሃንስ የመሓድሮ ነይሩ ዝብል ዛንታ እናምፃእኻ እሞ ከመሓድሮ ከሎ ከዓ ከም ልዕበት ዝነበረ ምርዓም ዝነበረ ጌርካ ዝቐርብ ትረኻ ብመሰረቱ ሓቅነት ዘይብሉ እዚ እውን ኣስፊሕና ክንዛረበሉ ኢና ግን ሕጂ ነስገዶም መረዳእታ ክንበር ከምኡ ንዝበሉ መረዳእታ ዘለዎም እውን እቲ ሓቂ ንምንጋር እዚ ኣብ ማዕባብላ ናይ ውዳቤታት ናይ ዝኸባቢና ካብቲ ዝተሓተ ናይ ፊልመደስነት ናብ ጊላነት ካብ ጊላነት ናብ መስፍንነት ዝሰገረ ኣብ እዋን መስፍንነት ምስግጋር ናብ ርእሰ ማልነት ከይተቐልቀለ ከሎ ወይ ናብ ከምኡ ምዕባለ ከይተበፅሐ ከሎ እቲ ናይ ኤውሮጳ መግዛእቲ መሲዩ ዝኸልፍ ስለዚ ቅድሚ ምምፃእ ናይ ኤውሮጳ መግዛእቲ ኣብዚ ከባቢ እዚ ዝነበረት ትድሮ ማለት እዩ መስፍናዊ ስርዓታት ወይ ኣካይዳታት እዩ ኣብዚ መስፍናዊ ስርዓታት እዚ ርግስ ከም ባህሪ ናይ መስፍንነት ምጥልላም ምዝማት ምቅትታል ናይ ኩሎም መሳፍንቲ ባህሪ እዩ እዚ ንብሎ ዘለና ናይ ከበሳዊ ክፋል ናይ ኤርትራን እቲ ሰሜናዊ ክፋል ናይ ትግራይ ምስ ትግራይ ሓዊስካ ዝነበረ ግን ኣብቲ ናይ መስፍንነት እዋን ስለ ዝኾነ ናይ ምጥልላም እንተዘይኮይኑ ናይ ምርዓዓም ስነ ኣእምሮ ኣይነበረን እዚ ብጭብጢ ክነቕርቦ ኢና ብፍላይ ሚካኤል ስሑል ወዲ ተንቤን ኣብ ዓድዋ ራእሲ ዓንዲ ሃይማኖት ኣብ ዝተደኮነ ናይ ዓድዋ ምሕደራ ራእሲ ዓንዲ ሃይማኖት ካብ ዓድዋ ንዓዲ ፃዕዘጋ ኣብ ዝተመልሰሉ እዋን ዝተገብረ ጥልመትን ናይ ቅትለት ተግባራትን ካብኡ ንድሓር እንተርኢናዮ ሳዕ ምምፃእ ጣልያ እቲ ዝምድና ዋላ ሓደ ቋንቋ ዝዛረቡ ይኹኑ ቋንቋ ትግርኛ ማለት እዩ ከምቲ ዝበልኮ ትግርኛ ክሳበበይ ክፋል ናይ ትግራይ ተዘርጊሑ ነይሩ ንሱ ንታሪክ እምበድፎ ኢና ከም ተዛረብቲ ናይ ቋንቋ ትግርኛ ወሲድካ ኣሕዋትዮም ክንብል ተኮይንና ግን ኣብቲ ስነ ኣእምሮ ዝተፈላለዮም ነይሩ ናይ ውግእ ናይ ምዝምማት ተመክሮ እንተዘይኮይኑ ብሓደ ሓቢሮም ተረዓዒሞም ንኻልእ ንኽዕብልሉ ወይ ንኻልእ ንኽገዝኡ ወይ ንኻልእ ንኽገብሩ ብሓባር ዝንቀሳቐስሉ ይኮነን ነይሩ ኩሉ እቲ ተመክሮታት ክሳዕ ምምፃእ ጣልያን ኣብ እዋን ኣስፊሕና ክንዛረበሉ ኢና ስለዚ
ኣብቲ ስነ ኣእምሮ ናይ ውዳበ በበይኒ ነይሩ ኣሕዋቲና ነርና እናበልካ ዝሽፈን ነገር ኣይኮነን ሓንቲ ቁም ነገር ግዳ ተዛሪቡ ኣስገዶም ህግደፍ ኣቦን ውሉድን ናይ ኤርትራዊ ሃገራውነት እዩ ትብል ፅቡቅ እሱ ብካልእ ክትርጉም ኢሉ ተዛሪቡ ኣሁን ግን ፅቡቅ ኣገላልፃ እዩ ህግደፍ ውሉድን ኣቦን ናይ ኤርትራ ሃገራውነት እዩ ውሉድ እውን እዩ ኣቦ እውን እዩ መቐፀልቲ እዩ ኤርትራዊ ሃገራውነት ምስ ምምፃእ መግዛእቲ እናተቐርፀ ዝመፀ መግዛእቲ ንብሎ ከዓ ጣልያን ንኤርትራ ኣብ 1890 ከም ሃገር ከም ውዳበ ይሰቆማ ምእንቲ ናቱ ረብሓታት ክዕዝዝ ባህርያዊ ሃብቲ ናይ ኤርትራ ጓሕቢሑ ኣብ ረብሕኡ ንኸውዕል ንኤርትራ መንጠሪ ባይታ ንምዝማት ናብ ከባቢኡ ዘሎ ኣውራ ናብ ኢትዮጵያ ንኽገብራ ቁልጡፍ ዝኾነ ርእሰ ማላዊ ምንቅስቃስ ገይሩ እዩ ፋብሪካታት ተኺሉ ፅርግያ ሰሪሑ መገዲ ባቡር ሰሪሑ ዕደናታት ንጥፈታት ኣካይዱ ኣብዚ ትሕተ ቅርፃዊ ስራሓት እዚ ህንፃታት ከምኡ ኣብዚ ዝዋፈሩ ኤርትራውያን ብሰሜን ይምፅኡ ብምዕራብ ይምፅኡ ብምብራቅ ይምፅኡ ብደቡብ ናይ ኤርትራ ይምፅኡ ኣብቲ ስራሕ ክራኸቡ ከለዉ በበይኑ ቋንቋ ሒዞም መፅኦም ከምቲ ሓንቶ ዝበልናዮ 9 ቋንቋታት እዩ ተጠርኒፉ ውሽጢ ኤርትራ በብቋንቋኦም ሒዞም ክመፁ ከለዉ ኣብቲ ስራሕ ግን ኣሕዋት ምዃኖም ክላልዩ ክኢዶም እዮም ኣብቲ ስራሕ እቲ ዝተፈለየ ኣስራሒኦም ብሕብሪ ይኹን ብቋንቋ ምስቲ ናቶም ዝጋጠም ከም ዘይኮነ ክረዳድኡ ክኢሎም እዮም እዚ ኣካላዊ ምንቅስቃስ ወይ ቦዲ ላንጉዌጅ ዝብልዎ ብኡ እናገበሩ ድሓር ግን እቲ ቋንቋ እውን እናተወራረሰ እቲ ሓደ ናይቲ ሓደ እናእኸኣለ እቲ ሓደ ናይቲ ሓደ እናኸኣለ እዩ ተኸይዱ ህንፀት ብኸምኡ እዩ ሃገራዊ ህንፀት ብኸምኡ እዩ ዝመፅእ ሕጂ ኣብ ከምዚ ክጥርነፉ ከለዉ እዚ ፃዕዳ ዝበየን እዩ መፅኡ እዚ ደኣ ብዝስግር ባሕሪ መፅኡ ብዝስግር ባሕሪ ዝመፀ እዩ እሞ ብኡ መፅኡ እምበኣር ንኣና ዘብለና ዘለዎ ስለዚ እዚ ግላእ ኢና ተንቋሕቋሕታ ናይ ሃገራዊ መንነት ፍኸም እናበለ ብታሕቲ ዝጅምር እምበር መፅኡ ኢሉ ዱብ ኢሉ ነቂሖም በቃ ጣልያን መግዛእታዊ ሓይሊ ፀላኢ ኮይኑ ገለመለ ብህዝቢ ኣይኮነን ስለዚ እቲ ድቂ ናይ ሃገራዊ መንነት ብታሕቲ እናተሃንፀ ዝኸይድ እዩ ከባቢና ዘለዋ እንታይ ገይረን ሽዑ ኢትዮጵያ ኣብ ከመይ ዝበለ ኩነታት ነይራ ሽዑ ኣብ ዲቕ ዝበለ መስፍንነት ብንጉስ ትግዛእ ንጉስ ትመሓደር ፅርግያ የብላ ፋብሪካ የብላ መገዲ ባቡር የብላ ርእሰ ማላዊ ቁጠባ ዝበሃል የብላ ዕዳጋታት ፀቢብን ነናይ ከባቢኡ ዝተሓፅረ ዝነበረ ህንፀት ናይ ኤርትራዊ ሃገራዊ መንነትን ህንፀት ናይ ኢትዮጵያዊ ሃገራዊ መንነትን ፈፂሙ ዘይራኸብ እዩ ነይሩ ስለዚ እቲ ኣቦን ውሉድን እዮም ህግደፍ ምስ ኤርትራዊ ሃገራዊ መንነት ዝበለና ሓቁ ውሉድ ይኸውን ኣሎ ከመይ ንውሉድ ይኸውን ኣሎ ኣብ ግዜ ጣልያን ተቃውሞታት ከምቲ ዝድለ ዓብዪ ክበሃል ኣይከኣልን ምክንያቱ ጣልያን ብፍላይ ኣብቲ ዳሕራይ ኣዝዩ ፋሽስታዊ ዝኾነ ስርዓት ስለ ዝኾነ ምስ ምምፃእ ሙሶሎኒ ኣዝዩ ዓሌታዊ ዝኾነ ኣተሓሕዛ ስለ ዝነበሮ እቲ ዓሌታዊ ኣተሓሕዛ እቲ ከም ምረት እኳ ክግለእ ዝኽእል እንተኾነ ንውዳበ ግን ዕድል ዝህብ ስለ ዘይነበረ እቲ ንቕሓቶም እውን ከምቲ ኣቐዲመ ዝበልክዎ ዝህነፅ ዳኣ እምበር ዝዓበየ ስለ ዘይነበረ እቲ ዝግባእ ተቃውሞ ጣልያን ገጢምዎ ክንብል ኣይንኽእልን ፈተነታት ናይ ተቃውሞ ግን ነይሩ እዩ ድሕሪኡ ብግዜ እንግሊዝ ፍትሕ ዝበለ ናይ ፖለቲካ መሰል ዝበሎ ወይ ምንቅስቃስ ስለ ዝተፈቕደ ሰልፍታት ስለ ዝመፃ
ፖለቲካዊ ዘተታት ስለ ዝመፀ እቲ ሃገራዊ ንቕሓት ከዓ ብኡ መጠን እናዓበየ ሃገራዊ ውዳበ እውን እናሓዘ መፅኡ ድሕሪኡ ኣሜሪካ ሕቡራት መንግስታት ኣሜሪካ እዚኣ እውን ኣሜሪካ ትብሉ ይብሉናዮም እዚኣ ኣበይና ካልእ መደብ ክንገብረላ ኢና ምእንቲ ስትራቴጂያዊ ጥቕማ ክትብል ኤርትራ ከመይ ኢላ ናብ ኢትዮጵያ ትቑረን ሓደ መደብ ኣውፂኣ በቲ መደብቲ ሰሪሓ ከዓ ስማዊ ዝኾነ ፌደሬሽን ከም ዝካየድ ገይራ እዚ ክንዛረበሉ ኢና ኣብ እዋኑ በዚ ስማዊ ፌደሬሽን እዚ ሃይለ ስላሴ ላዕለዋይ ኢድ ናይቲ ፌደሬሽን ከም ዝሕዝ ወይ ኣካያዲ ከም ዝኸውን ገይራ ከመይ ገይሩ ቋንቋታት ናይ ኤርትራ ትግርኛን ዓረብን ተደቂሱ ወይ ተኣጊዱ ብቋንቋ ናይ ኣምሓርኛ እናተተክአ ክኸይድ ባንዴራ ናይታ ስማዊት መንግስቲ ኤርትራ ከመይ ገይሩ ወሪዱ ብባንዴራ ኢትዮጵያ ከም ዝትካእ ኣብ መወዳእታ ከዓ ብቐንዱ እቲ መንግስቲ ኤርትራ ዝብል ዝነበረ ናብ ምምሕዳር ኤርትራ ተቐይሩ ከመይ ኢላ ኤርትራ ኣብ ትሕቲ ጎበጣ ናይ ኢትዮጵያ ከም ዝኣተወት እዚ መስመር እዚ ሒዙ እዩ ኮይኑ ከምዚ ተሪኦታት ምስ መፀ እቲ ፖለቲካዊ ምንቅስቓስ ናይ ኤርትራውያን እናዓበየ ክሳብ ሓደ ሓያል ዝኾነ ናይ ሓራካ ዝበሃል ምንቅስቓስ ሓርነት ኤርትራ ውዳበ ከይዱ እዩ ምስኡ ለጊቡ ከዓ ብሓይሊ ንዝመሰልካ ብሓይሊ ኣትምክቶ እምበር ብምህልላ ብልማኖ ንውድብ ሕቡራት ሃገራት ጠሪዕካ ዝፍታሕ ኣይኮነን ስለዚ ብረታዊ ቃልሲ እቲ መፍትሒ እምቢ ያለ ሰብ ጥይት ኣጉርሶ እናበለ ካብ መፁ ኣምሓራት ንሕና ከዓ እምቢ ኢልና ጥይት ከነጉርሶም ኣለና ኢሉ ከዓ ተጋድሎ ሓርነት ኤርትራ ብረታዊ ቃልሲ ጀሚሩ ብረታዊ ቃልሲ ዝጀመረ ተጋድሎ ሓርነት ኤርትራ ተጓዒዙ ኣብ ውሽጢ 10 ዓመት ናይ ውሽጡ ኣካያይዳ ስለ ዘይከኣሎ ፀገማት ስለ ዝነበሮ ነዚ ፀገማት እዚ ዝፍውስ ሓድሽ ምንቅስቓስ ተፈጢሩ ኣብ 1970 ከዓ ህዝባዊ ሓይልታት መፅኡ ህዝባዊ ሓይልታት ንባዕሉ ኣብ ጉጅለታት ዝተመቓቐለ ነይሩ ከይዱ ኣብ 1977 ቀዳማይ ውድባዊ ጉባኤኡ ብምግባር ህዝባዊ ግንባር ኮይኑ ህዝባዊ ግንባር ከይዱ ተጓዒዙ ብፍላይ ካብ 1980ታት መጀመርያ ውዳቢኡ እናሰፍሐ ሓይሉ እናጠንከረ ንመላእ ህዝቢ ኤርትራ ብሓደ ትርክታ ልቢ ከም ዘስተንፍስ ኣብ ምግባር ሰሪሑ እዩ ንመላእ ህዝቢ ኤርትራ ወዲቡ አንቀሳቒሱ ኣንጻር ስርዓት ኢትዮጵያ ምስ ብዙሕ ፀገማት ዝገብሮ ዝነበረ ናይ ኢትዮጵያ ስርዓት ማለት እዩ ምስ ብዙሕ ዝርአ ዝነበረ ክድዓታት ናይ ደቂ ሃገር ኣብ ውሽጢ ኩሉ እዚ እናገጠመ ነቲ ዝሰፍሐ ክፋል ናይ ህዝቢ ኤርትራ ናብ ሓደ ምፅኡ ሓደ ቋንቋ ኤርትራዊ ሃገራውነት ከም ዝዝምር ገይርዎ እዩ منشرياتي زمريت كم كل فوسي ما يدقام تسفع عوتي بحيل باندير خبري كم بلبل كم مدحنتي دخلو كينات من النت نغيرو انه بيني يحقر حاضري لهذا الفتر حاضر ንክልቲኦም ሓያላን ዝበሃሉ ናይ ዓለም ስዒሩ ይኻወፅር ጀህራ ይኩን ብግብሪ ዝተረኣየ ስለዚ ቀንዲ ህዝባዊ ግንባር ዝሰርሖ እምበር እታ ራብዒት ዓንተ ወይ ደጋጊመ ዝዛረባ ነበርኩ ኣብ ስነ ኣእምሮ ናይ ኤርትራውያን በቲ ውዳቤኡ ቢሉ ኣብ ስነ ኣእምሮ ናይ ኤርትራውያን ኤርትራዊ ሃገራዊ መንነት ኣብ ዝበረኸ ጫኹ ክብፅሖ ዝኸኣለ ህዝባዊ ግንባር ስለ ዝኾነ ሙሉድ ኢልዎ ኣቦኻ ኢልዎ ልክዕ ኣቦ በዚ ህንፀት እዚ ዝተጓዓዘት ኤርትራ ካብ 1991 ከዓ ቀጥ ኣቢላ ነዚ ሃገራዊ ህንፀት እዚ ሒዛቶ ህዝባ ንምንብታን ንምዝራግ እንታይ ውዲታት ተገይሩ እዚ እውን በይኑ ክንዛረበሉ ኢና ኣርእስትና ካልእ ግዜ ክኸውን እዩ
ንኹሉ ሰጊሩ ግን ህዝባዊ ግንባር ሃገሩ ኣጣቢሉ ሒዙ ብስነ ኣእምሮ ከዓ ኤርትራውያን ንቁልቁል ተነዊቶም ብኣውራጅኦም ብቐቢሎኦም ብብሄሮም ክሓስቡ ዘይኮነ ብኤርትራ ክሓስቡ ስለ ዝገበረ ኣብኡ ከዓ ስለ ዝተዓወተ ነቕ ዘይብል ኤርትራዊ ሃገራውነት ተሃኒፁ ንሪኦ ኣለና። ስለዚ ኣስገዶም ነዚ ኤርትራዊ ሃገራዊ መንነት እዚ ፀላኢ ህዝቢ ትግራይ እዩ ኢሉ ክሰብኽ ዝኾነ ምኹኑይ ነገራት ከቕርብ ኣይክእልን እዩ ካብ ናይ ፀለእ ዘረባ ሓሊፉ እቲ ኤርትራ ናሽናሊዝም ፀላኢ ህዝቢ ትግራይ ፀላኢ መንነቱ እውን ስለ ዝኾነ ፀላኢ መንነቱ ገይሩ ስለ ዝተሓንፀ ኤርትራዊ ሃገራውነት ፀላኢ ህዝቢ ትግራይ ኣይክውንን እዩ። ኤርትራዊ ሃገራውነት ንህዝቢ ትግራይ እንታይ ዝበለ ኣበርክቶታት ገይሩ ዝውን እንታይነት ህወሓት ብዓይን ሰነዳት ዝብል ኣብ 1998 ዝፀሓፍኮ ፅሑፍ ኣለኒ እሱ ዘርዚረ ክዛረበሉ እየ ኣብ እዋኑ ህዝባዊ ግንባር ንህዝቢ ትግራይ ካብ ፀቕጢ ናይ ገዛእቲ ኣምሓራ ንኽናገፍ ምስ ውዳበ ናይ ተጋሩ ምስ ህወሓት ተሓባቢሩ ከመይ ዝበለ በርክቶ ገይሩ ቀዳማይ ኣብቲ ቀዳማይ ቪድዮ ተንኪፈየ ነይረ ካብ ሙኣም ናይ ወያነ ጀሚሩ እንታይ ኣበርክቶ ገይሩ ክንዝርዝሮ እየ ክንደጋግሞ እውን ኢና ምክንያቱ ዝሓድሽ ወለዶና ስለ ዘይፈልጦት ታሪክ ምፍላጥካ ከምቲ ኣብ ዝሓለፈ ክፋል ቪድዮና ዝበልክዎ ናይ መጻኢኻ እውን ምፍላጥ ማለት ስለ ዝኾነ ክንዛረበሉ ኢና ብቐፃሊ ትግራይ ንባዕላ ከምቲ ቀዲመ ዝበልክዎ ፀገማት እንተልዩ ምስቲ ናይ ኢትዮጵያ ኣካይዳ መፍትሒ ተናዲሩ ንታሕቲ ወይ ንቁልቁል ንመለስ ኢልካ ግን ኣይስበኽን እዩ ከምኡ እንድሕር ኮይኑ ሕጂ እንሪኦ ዘለና ናይ ትግራይ ምክፍፋል ብሓቂ ደስ ዝብል ኣሻዕ ኢልካ ኣክሱም ሽረ ዓድዋ በቲ ዓድግራት በቲ ተንቤን በቲ ራያ እናበልካ ንቁልቁል ምኻድከ ንህዝቢ ትግራይ የርብሕ ዶ ይጠቕሞ ዶ? በዚ ትግራይ በቲ ኣምሓራ በቲ ኦሮሞ እናበልካ ተዓብዪ ምክፍፋል ናይ ብሄራት እናተቃወምናስ መሊስካ ከዓ ንናይ ኤርትራ ብሄራት ንታሕቲ ክንቆታ ፃውዒት ትገብር ወይ ዝጉዕዞ እዚ ፀላኢና ኢልካ ትሰብኽ እቲ ብሄራዊ ውዳቤታት ደይኮነን እዩ ናብ ሃገራዊ ውዳቤ ክድይብ ዘለዎ እቲ ሃገራዊ ውዳቤታት ደይኮነን እዩ ናብ ዞባዊ ውዳቤ ክዓቢ ዘለዎ ብፎም ደይኮነን ሓይሊ ዝመፅእ ብፎም ደይኮነን ምትሕብባር ጌርካ ናይ ቁጠባ ናይ ፖለቲካ ናይ ወታደራዊ ኩሉ ሓይሊ ፈጢርካ ዝኸይድ ብፎም ደይኮነን ቅውን ኣፍሪቃ ናይ ብሓቂ ናይ ምክልኻልን ናይ ምጥቃዕን ቀርኒ ክኸውን ዝኽእል ስለዚ እዚ ክእረም ኣለዎ ይኸነየሉ منشرياتي زمريت كم كل فوسي ما يدقام تسفع عوتي كحيل باندير خبري كم بلبل كم مدحنتي دخلو كينات من النت نغيرو النخو بيني يقر حاضري لهذا الفتر حاضري سحاضر حاضري سحاضر